ቀዳማይ፣ ከም ርዱእ ከይወሰድካ ዋላ እኳ ምሳኻ ትሕደር እምበር፣ ብፍሕሽው ገጽ ከመይ ሓዲርኪ በላ። እንተኽኢልካ እውን ሰዓማ። ቁርሲ ሓቢርካ ምስኣ ተመገብ። ምናልባሽ እቲ ምግቢ እንተዘይጠዓመካ፣ ኮነ ኢላ ንኸይጥዕመካ ብመደብ ከም ዘይገበረቶ ተረዲእካ፣ ኣመኽኒኻ ተስእ እምበር፣ ንግሆ ምድሪ ኣይትላኸፍ። መታን ብሩኽ መዓልቲ ክትውዕል። ብዛዕባ መግቢ ዘለካ ርእይቶ፣ ምሸት ኣብ ድቃስኩም ቀስ ኢልካ ከም ዋዛ ብዘየጨንቓ ግን ከኣ ብዝርድኣ መገዲ ንገራ። ስራሕ ክትወፍር ከለኻ እውን ስቕ ኢልካ ኣይትኺድ። ብሩኽ መዓልቲ ክኾነላ ትምኒትካ ግለጽ። ኣብ ምሳሕ ክትኣቱን ክትወጽእን ከለኻ እውን ከመይ ውዒልክን ደሓን ኣምስይን ምባል ኣይትረስዕ። ኣብ ክህልወካ ዝኽእል ዝምድና ክትገብሮ ቀሊል ውጽኢት ግን ከኣ ዓቢ ምዃኑ ኣስተውዕል። ካልኣይ፣ ግድን ክቡር ቦታ ከይበልካ ደገ ክትዘናጋዕ ምሳኻ ሒዝካያ ኣብ ዓቕምኻ ዝፈቐዶ ውሰዳ። ኣብ ገጠር ትነብር እንተኾንካ እውን ኣብ እንዳ እትፈትዎም መቕርብካ ሒዝካያ ኺድ። ብሓንሳብ ድማ ንገዛ ሒዝካያ ተመለስ። ኣብ መንገዲ ጥዑም ዕላል ምዕላል ኣዘውትር። ሳልሳይ፣ ብዛዕባ መልክዓን ኣቃውማኣን እቲ ዝኾነቶ ብዘየገድስ፣ ንስኻ ግን ጽብቕቲ ምዃናን ኩለንትናኣ ትፈትዋ ምዃንካን ግለጸላ። ክትሓርቕ ከላ ተረድኣያ፣ ክትደክም ከላ እውን ተሓጋገዛ። ኩሉ ግዜ ሓደ ዓይነት ባህሪ ሒዛ ክትጸንሕ ከም ዘይትኽእል ኣብ ግምት የእትዎ። ራብዓይ፣ ከተማሲ መደብ እንተሃለወካ ሓብራ እምበር ብዝኸድካዮ ስቕ ኢልካ ህልም ኣይትበል። ሰዓታት ምምጻእካ እውን ዒራ ነጊረያ ኢልካ ጠገለ ዘይብሉ ሰዓታት ኣይትዛረበሉ እዋን ኩሉ ምንቅስቓሳትካ ማለት ንኣብነት ቴሌቪዥን እንዳረኣኻ፣ ጋዜጣ እንዳንበብካ፣ ካብ ኣፍ ደገ ገዛኻ እንዳወጻእካ እንተኔርካ፣ ኩሉ ኣቋሪጽካ ብጽሞና ስምዓያ፣ ቴሌቪዥን ኣጥፍኣያ፣ ጋዜጣ ኣቋርጾ፣ ካብ ኣፍ ደገ ተመሊስካ ንገዛ እቶ። ክትዛረብ እንከላ ምንቅስቓሳትካ ጥራይ ዘይኮነ ከተቋርጾ ዝግብኣካ፣ ብተወሳኺ ትሰምዓ ከም ዘለኻ ብዝተፈላለየ ኣካላዊ ምንቅስቓስ ጌርካ ግለጸላ። ዓይና ጠምታ። እዚ ማለት ተጸዊግካ ወይ ዓይንኻ ኣጮንቂርካ ዘይኮነ፣ ርግእ ብዝበለ ይሰምዓኪ ኣለኹ ብዘመልክት ክኸውን ይግባእ። እንተኽኢልካ እውን ኢዳ እንዳዳህሰስካ ቀጽሊ፣ ይሰምዓኪ ኣለኹ ብዘስምዕ ግለጸላ። ሻድሻይ፣ ክትወፍር ከለኻ እንታይ ክትማልኣላ ከም ትደሊ ሕተታ። በዓልቲ ቤትካ ዝለኣኸትካ ነገር ምምላእ ድማ ኣይትረስዕ። ሻብዓይ፣ ከም ተፍቅራ መዓልታዊ ብተደጋጋሚ ግለጸላ። ካልስኻ ወይ እውን ናይ ውሽጢ ክዳንካ ክትሓጽበልካ እንተሪእኻያ ተቐቢልካ ባዕልኻ ሕጸቦ። ሻምናይ፣ ክትገይሽ እንተመዲብካ በየነይቲ ቴሌፎን ወይ ኣበይ ኣድራሻ ከም ትርከብ ሓብራ። ታሽዓይ፣ በዓልቲ ቤትካ ምስ ካልኦት ሰባት ኣብ ትኳረየሉ ግዜ ናታ ጸግዒ ክትሕዝ ግባእ። እቲ ጉድለት ናታ ምዃኑ ምስ ተረጋገጸ፣ ድሕሪ እቲ ነገር ቀስ ኢልካ ከም ዝዘሓለት ኣረጋጊጽካ ጌጋኣ ኣረድኣያ። ንጉድለታ ይቕሬታ ክትሓተሉ ከም ዘለዋ ድማ ኣተባብዓያ። ንስኻ እውን ንበዓልቲ ቤትካ ከም ዝበደልካያ ኣብ ዝተረዳእካ ግዜ፣ ኣጉል ተባዕታዊ ትምክሕቲ ኣወጊድካ ብቕንዕና ይቕሬታ ሕተታ። 10ይ፣ ኣብ ቅድሚ እኩብ ህዝቢ ፍሽኽታ ኣይተቋርጸላ። ክትዛረብ ከላ ቀዳምነት ንዓኣ ሃባ። ዓይነት ስራሕካ ብዘየገድስ፣ ወተሃደራዊ ኣዛዚ ኩን፣ ተራ ወናኒ ትካል ኩን፣ ተዓሲብካ ትሰርሕ ኩን፣ እቲ ምስ ሰራዊትካን መሳርሕትኻን ተርእዮ ባህሪ ንዓኣ ከም ዘይምልከታ ዘክር። ኩሉ ግዜ ብፍቕርን ሓልዮት ከም እትተኣማመንን ድማ ግበር። መበል 11፣ ኢድካ ሒዛ ኣብ እትጓዓዘሉ ግዜ ኣስጢምካ እምበር ኣዝሊቕካ ኣይትሓዛ። ብተወሳኺ በዓልቲ ቤትካ ትፈትዎ ዓይነት መስተ፣ መግብን ቦታን ኣጽንዕ። መበል 12፣ ኣብ ቅድሚ ደቅኻ ንበዓልቲ ቤትካ ቀዳምነት ሃብ። ደቅኻ እውን እዚ ከም ዘስተውዕልሉ ግበር። ደቃ ክትቀጽዕ እንከላ ጦብሎቕ ኣይትበል፣ ወላ እውን ጸግዒ ደቅኻ ከይትሕዝ። ስቕ ኢልካ ካልእ ስራሕካ ጥራይ ግበር። ብተወሳኺ፣ ብዝኾነ ስራሕ ምኽንያት በዓልቲ ቤትካ ኣብ ሰዓታት ምሳሕ ወይ ድራር ምስ ትድንጒ፣ ደቅኻ ክምገቡ ፍቐደሎም። ንስኻ ግን ስርሓ ክሳዕ ትውድእ ብዓቕሊ ተጸቢኻ ብሓንሳብ ከም ትምገቡ ክትገብር ጽዓር። መበል 13። ህያብ ምሃብ ኣይትዘንግዕ፣ ኣይተቋርጽ እውን። ዓመተ ልደትን ካልእ በዓላትን ምኽንያት ብምግባር ሓደ ሓደ ግዜ እውን ኣገርህ ኣቢልካ ዓቕምኻ ዝፈቐዶ ህያብ ኣበርክተላ። ኩሉ ግዜ ዕጋበትካ ብምሃብ እምበር ብምቕባል ኣይኹን። እንተኽኢልካ ካብቶም ሓሙሽተ ዓይነታት ፍቕሪ ናትካ ብኣጋፐ መስሎ። ኣጋፐ ክህብ እምበር ንኽቕበል ዘይግደስ፣ እንተዘይተቐበለ እውን ምሃብ ዘየቋርጽ ዓይነት ፍቕሪ እዩ። መበል 14። ኣብ ማሕፍዶኻ ዝፍቀድ እንተኾይኑ እውን ኣብ ቤት ጽሕፈትካ ስእሊ በዓልቲ ቤትካን ደቅኻን ኣይትፍለ። በብግዚኡ እውን ስእልታቶም ኣሐድሶ። በዓልቲ ቤትካ ከም እትሪኦ ድማ ግበር። ኣብ ማሕፍዶኻ ሰበይትኻ ዘይትፈልጠንን ዘይተፍቅደለንን ስእልታት ደቂ ኣንስትዮ ኣይትሓዝ። መበል 15። ብዛዕባኣ ዘለካ ርእይቶ ኣይትቆጥብ። እንታይ ደኣ ዝሓረቕኪ ትመስሊ፣ ሎምስ ዝተበራህኪ ትመስሊ፣ ዝደኸምኪ ትመስሊ፣ ወዘተ ምባል ኣይተቋርጽ። መበል 16። ኣተሓሕዛኻን ኣኽብሮትካን ኣብ ልዕሊ በዓልቲ ቤትካ ሓላፍ ዘላፍ ኣይትግበሮ። ከምቲ መጀመርያ ትፈትዋን ተኽብራን ዝነበርካ፣ ሕጂ እውን ከምኡ ቀጽል። ሕጊ ፍቕሪ ካብ ካልእ ዝፋኖ እዩ፣ ግን ብዛዕባ ሓቀኛ ፍቕሪ ኢና ንዛረብ ዘለና። መበል 17። ዝኾነ ኣብ ገዛ ዝተበላሸወ ወይ ዝዓነወ ኣቕሓ ቀልጢፍካ ጸግኖ። ተጸጊማ ወይ ተሸጊራ ክሳብ ትሓተካ ኣይትጸበ። መበል 18። ንሳ ትፈትዎ ዝበልካዮ ኣብ ጋዜጣ ይኹን መጽሔት ዝረኸብካዮ ጽሑፍ ዓው ኢልካ ኣንብበላ። ከተዕልለካ፣ ብፍላይ ከተስሕቐካ ክትፍትን ከላ፣ ብዝቐረበትልካ ዕድመ መሰረት ካብ ልቢ ዓው ኢልካ ሰሓቕ። እዚ ንጥዕና ዝምድናኻን ስድራ ቤትካን ዓቢ ኣወንታዊ ጽልዋ ይፈጥር ኣብ ልዕሊ ምዃኑ፣ ቅልጡፍ መንኮርኮር ናይ ፍቕሪ ድማ እዩ። ንስኻ እውን ዋዛን ሰሓቕን ዘይፍለየካ ጎይታ ሰሓቕን መስሓቕን ኩን። መበል 19። ማዕጾ ከፊትካ ቀዳምነት ሃባ። ከቢድ ይኹን ፈኪስ ኣቕሓ ባዕልኻ ተሰከመላ። ቆልዓ ሓቒፋ ክትጓዓዝ ከላ እውን ስቕ ኢልካ ኣይትርአ፣ ባዕልኻ ሓዘላ። መበል 20። ጥዕና እንተጎደላ እሞ ሕክምና ምኻድ እንተድለየ፣ ሓቢርካ ምስኣ ብኣወንታ ከም እትርድኦ ጌርካ ግለጸላ። ሓቢርካ ስቓያ ተኻፈል። ክሳብ ጥዕናኣ ዝምለሰላ ድማ ብጀካ እቲ ምዱብ መዓልታዊ ስራሕካ ካልእ ኩሉ ዝተረፈ ግዜኻ ኣብ ጥቓኣ ኮንካ የሕልፎ። መርዓ፣ ሓዘን፣ ጥምቀትን ካልእ ምስ ባህልና ዘተኣሳስር ምብጻሕ ዘድልዮ ነገራት ብሓባር ኬድኩም ብሓባር ከም እትምለሱ ግበር። ንስኺ ኪዲ ኢልካ በይና ከም እትኸይድ ኣይትግበር። ትዕበ ትንኣስ ንዝገበረትልካ ምድግጋፍ ብቓላትካ ኣመስግና። የቐንየለይ በላ እምበር ከም ግቡእ ወይ ርዱእ ወሲድካዮ ስቕ ኢልካ ኣይትሕለፍ። ካብ መገሻኻ ምስ ተመለስካ ይኹን ጠፊእካ ውዒልካ ገዛ ክትኣቱ ከለኻ ናፊቕካያ ከም ዝወዓልካ ወይ እውን ከም ዝቐነኻ ግለጸላ። መበል 21። ከምዚ ናይ ገለ ዓያሹ ብሂል ደሞዝ ሰብኣይን ዕድመ ሰበይትን ኣይሕተትን እዩ ዝብል ምጉት ገዲፍካ ኩሉ ኣታዊታትካን ወጻኢታትካን ብቕንዕና ኣፍልጣ። ከምቲ ኣብ ዝኾነ ትካል ማናጀር ተሓዝ ገንዘብን ብሓደ ክጠቓለል ዘይከኣል፣ ኣብ ሓዳር እውን ንስኻ ማናጀር ሰበይትኻ ድማ ናይ ሕሳብ ሹም ክትከውን ክትፈቅድ ይግባእ። ኣብ ምቑጣብ ብግብሪ ከም ዝተረጋገጸ ንሳ ብምወላ ናይ ግዳም ከይትደናገርን ሓዳርካ ኣብ ዋጋ ዕዳጋ ከይተእቱን ተጠንቀቕ። ንኣብነት፣ ጠንቂ ንፍልልይ ሓዳር ዝኸውን እቲ ዝግበር ሓገዝ ኣብ ክንዲ ከም መመላእታ ዝረአ፣ ከም መሰረታዊ ፍትሕ ስለ ዝጥመት፣ እሞ ከኣ ከይተረዳእካ ኣምልኾት ገንዘብ ክተጥርን ስሱዕ ሸውሃት ከተማዕብልን ሰበይትኻን ፈተውትኻን ከም እትንዕቕ ክገብረካ ይኽእል እዩ። በንጻሩ፣ ብሸነኽ መቕርብ በዓልቲ ቤትካ ዝመጽእ እንተኾይኑ እሞ፣ ከም መሰረታዊ ነገር እንተጠሚትካዮ፣ ኣብ ክውንነት ዘይተመርኮሰ ተንበርካኽነትን ነብሰ ምትሓትን ፈጢሩ ዘይተደልየ ሕልኽላኽ ናይ ሓዳር ስለ ዝፈጥር፣ ብቐዳምነት ኣብ ዓቕምኻ ተመርኪስካ መደብካ ስራዕ። ብኡ መጠን ድማ ምስ በዓልቲ ቤትካ ተላዘብ። መበል 22። ኣብ ልዕሊ በዓልቲ ቤትካ እሙን ኩን። ብጀካኣ ካልእ ሰበይቲ ሰበይቲ ኮይና ኣይትሰማዓካ። ልዕሊ ኩሉ ክብረትካን ኣደ ትፈትዎም ደቅኻን ብምዃና ጸብለልታ ከም ዘለዋ ዘክር። ወላ ኣይትግበሮ እምበር ካልእ ሰበይቲ እንተተመኒኻ ስለ ዘይረኸብካዮ እምበር ካብ ምግባሩ ዓዲ ኣይምወዓልኩን ኢልካ ሕሰብ። ስለ ዝኾነ ብጀካኣ ካልእ ኣይትመነ። ብሰበይትኻ ድማ ወትሩ ባህ ይበልካ።